أرست زينام قدما منستر أبي أحمد مبل 129 بعل عوت عدوى مقنيات بمقبار ملختن كعبس حكومة محلاليفهم عفو قبائي بايتو فيدريشن أغنيو تشاقر بعل عوت عدوى ملكيتو ملختن كعبس حكومة محلاليفهم كابا زينات بريزيدنت دونالد ترامب تمالي عربي هب اوفال اوفيس سبزكايد وركب بريزيدنت فولوديمير زيلنسكي اخبروت البو كبلو نقيفهم سلام طعنا باللي زخوركم تملكتنا كما يتعلو لكع ساعات شعات تقينوم عد زينا حزنا مزينا لنا زينا تاتن دا مرحخو حبيركم تصنح أنا برهان في السايم حصار ملغتي تخاتلنا تملسنا لنا تملكتي حزن ما نب حصر زيناتاتنا كنمرح قدماي منستر أبي أحمد مبل حدميتن 29 بعل عوت عدوى مخنيات بمقبار ملغتي انكوا عبس حكوم أم حلاليفو ملوم تم قدماي منستر زمحالفو ملغتي ملوت حستو كم سعب قريب اللوم انكوا نمبل حدميتن 29 بعل عوت عدوى بسلامة بسحكم عدوى نسلام استقبر وفريوم قدم وفر عدوى ኢትዮጵያውያን ንሰላም ዘለዎም ጽኑዕ قوام ደጋጊሞም ገሊጾም እዮም ንሰላም ዘለዎም قوام ፈኸራን ትንኩያን ጸላኢ ብትዕግስቲ ክሳብ ምሕላፍ ዝበጽሕ ነይሩ ከም ዝዝከር ወፍሪ ሰራዊት ጣልያን ባንዳ ይምልምል ነይሩ ባንዳ ይዕጥቕ ነይሩ ተላእኽቲ ባንዳ ኣብ ውሽጢ መንግስቲ ንምእታው ይፍትን ነይሩ ራዕዲ ይነዝሕ ነይሩ ንመንግስቲ ኢትዮጵያ ይኸስስ ነይሩ حد بوتاتات نمحاز يفتن نيرو أو عالم لخ مدرخ نيتيبيا نمنقاس يسعر نيروم إتيبيا جنا نزي كله بتعجستن بمدلاون تمكتو نيرام إتيبيا وين كاب قدم جميروم أبا كينات نيروم يوم بزي استبقسه حماق مسلي كينات يفلطوا يوم سلز فلطوا دما بزخالو وأمارات كله يرحقوا نيروم نسلاماوي أمارات أدلاي زبل كله يقبرو يوم حدا جزاون نسلام كبلو كاب زدلين لعلي يقبروم زي كل دافيو نزمت صلاقي انت قاطوم جنام نسلام كبلو بمزمات نسلام كبلو يعوتوم وفرعوت عدوى كم زي نيروم وراري سراويت طاليان نابكينات كياتو تلمين يوم امارات سلام قريبه من اليوم كرعاتن تعبيتن زمل ورئسي سيفن غورادين زوقعو كساد كم زبال كونم تعجستي إثيوبيا كم فرحات مجد سلام إثيوبيا كم سعرت بمقطار صلاتنا كل جزء ناي سلحيت سحتات يصرح نيرم تحتنا تعجستنا دليتي سلام مخانان يصححتهم نيرم وراري طور طاليان ون تصححتهم إثيوبيا وينجن نتعجسون يساندو نيرم بكل مداي سلامهم نمحلاو دلوات نيرم ناتنت لوعلاونتن كبرن زركبو سلام هاجر بمحلاو كم زخونم يفلطو يوم سلازي دما سلامهم بقلصمهم نمحلاو تسناديوم كينات عدوى نسلام النكيناتن امونغو زواغو حيلتات استقبر كيناتيوم حدا مستر عاوتنا ون ازيوم دحرت كينات نابحنا مفداين صلئن كينا مرح زقبرنا ون ازيوم نسلام كمبل انبر نكينات زيت واقعنا يوم عاوت عدوى نكبرتات لوعلاونة دك سبات زلنا واقع أرئينا لإنام
ኣብ ኣታሓዛ ምሩኻት ምስ ተዋግኡና መሊስናን ሰላማዊ ዘተ ከፍ ብምባልና ንዘላቒ ሰላም ብምስራሕና እኖታትናን ኣቦታትናን ዓወት ብምጉንጻፍ ጥራሕ ዘይኮነስ ንኽብሪ ደቂ ሰባት ብዝኸፍልዎ ዋጋ እውን ነመስግኖም ኢና ዝተዋግኡ ንሰላም ክብሉ እዮም ዝተዋግኡ ሰላምን ሰላማዊ መገድን እምቢ ምስ ዝበለ ሓይሊ እዮም ደቂ ወፈርቲ ዓድዋ ኢና ንሰላም ቅድሚት ንህብ ኢና ሎም እውን ጸላእትና ካብ ዝተሰሓተ ስልሒት ከም ዘይወፁ ንፈልጥ ኢና ብሰላማዊ መገዲ ዝመፁና ምቕባል ካብ ዓድዋ ዘመቲ ተማሂርና ኢና ብሰላም ንዘይመፁ ምቕፃዕ ካብ ዓድዋ ዘመቲ ርኢና ኢና ንሕና እውን መገዲ ሰላም ቀዳሞት ኣቦታትና ንመርፅ ኢና ነገር ግን ከም ቀዳሞት ኣቦታትና ንኽልቲኡ ኩሉ ግዜ ድልዋት ኢና ደቂ ወፈርቲ ዓድዋ ስለ ዝኾንና ሰናይ በዓል ይኹን ኢትዮጵያ ብጻዕሪ ደቃ ተሓፊራን ተኸቢራን ንዘለዓለም ትንበር ፈጣሪ ንኢትዮጵያን ህዝባን ይባርኽ 22 ለካቲት 2017 ዓመተ ምህረት ኣፈ ጉባኤ ባይቶ ፌደሬሽን ኣገኘው ተሻገር መበል 129 በዓል ዓወት ዓድዋ ምልክቶም መልእኽቲ እንኳ ኣብፅሐኩም መሓላሊፎም ኣብ መልእኽቶም ድማ በዓል ዓወት ዓድዋ ብሓድነት ሕብረ ብሔራዊ ዝተረኸበ ዓብዪ ፍረ ብወነዛንታ ኢትዮጵያውነት ዝተሃነፀ መንፈስ ሓበራውነት እዩ ኢሎም በዚ መሰረት ንመላእ ህዝብታት ኢትዮጵያ እንኳዕ ንመበል 129 ዝኽሪ ዓወት ዓድዋ ብሰላም ኣብፅሐኩም ኢሎም ዓወት ዓድዋ ኢትዮጵያውያን ኣብ ሃገራዊ ሓድነት ዘይደራደሩ ንዝኣመንሉ ነገር ድማ ግንባሮም ዝህቡን ገጾም ዘይምልሱን ምዃኖም ዘርአየ በዓል ሓድነት እዩ ክብሉ ኣብ መልእኽቶም ኣስፊሮም ኣለዉ ዓወት ዓድዋ ምትሕሳብ ምክብባር ምድምማፅን ሃገራዊ ስምዒት ዘምሃረን ዓብዪ ትካል እዩ ክብሉ ኣገንዚቦም በዓል ዓወት ዓድዋ እነኽብሮ ናይቲ ዓወት ከስቢ ብመዳይ ልምዓትን ሰላምን ንምድጋም እዩ ክብሉ ሚኒስትር ኣገልግሎት ኮሚኒኬሽን መንግስቲ ለገሰ ቱሉ ገሊጾም ዓድዋ ዓወት ጸለምቲ ህዝብታት ብዝብል መሪ ሓሳብ መበል 129 በዓል ዓወት ዓድዋ ብብርኪ ኣገልግሎት ኮሚኒኬሽን መንግስቲ ዝተኸብረ እንትኸውን ዓድዋ ኢትዮጵያ ንጸለምቲ ህዝብታት ካብ ዘበርከተቶም ዓወታት ወርቃዊ ታሪክ ከም ዝኾነ ተገሊጹሎም ዶክተር ለገሰ ቱሉ ኣብቲ ስነ ስርዓት ኣብ ዘመሓላለፍዎ መልእኽቲ በዓል ዓወት ዓድዋ እነኽብሮ ጀጋኑ ኢትዮጵያ ካብ ምዝካር ሓሊፉ ኩርዓት ጸለምቲ ህዝብታት ብምዃኑን ከስብታት ዓወት ዓድዋ ኣብ ሃገርና ብመዳይ ሰላምን ልምዓትን ንምድጋምን እዩ ኢሎም ብሕብረትን ሓድነትን ከምኡውን ብዝተሓባበረ ቅልጽም ዝተረኸበ ዓወት ዓድዋ ብፍሉይ ድምቀት ምኽባርን ንትውልዲ ምምሕልላፍን ከም ዘድሊ እውን ኣገንዚቦም እዮም እቲ ዓወት ህዝብታት ኢትዮጵያ ሓድነትን ምትሕባርን ብዝለዓለ ደረጃ ዝጽንዐሉን ጥበብ ኣመራርሓ ጎሊሁ ዝተረኣየሉን ከም ዝኾነ ብምሕባር ናይ ሕዚ ወለዶ ብሓባር ጠጠው ብምባል ሕብረት ጥንካረ ልምዓትን ዴሞክራስን ካብቲ ዓወት ክንምሃር ከም ዘለዎም ኣመላኺቶም ኣለዎም ንሉዓላውነትን ክብርን ሃገር ምውዳቕ ካብ ዓወት ዓድዋ ዝተረኸበ ከስቢ ከም ዝኾነ ብምግላጽ ህዝብና ሎሚ እውን ጽባሕን ብሓባር ሉዓላውነት ምርግጋጽ ኣብ ልምዓትን ሰላምን ምርብራብ ከም ዝግባእ ኣብርሆም ኣለዎም ብፍላይ ብምግቢ ርእስኻ ንምኽኣል ኣብ ዝግበር ጻዕሪ ዜጋታት ብቆራጽነት ክሰርሑ ከም ዘለዎም ብምሕባር ሰላምን ጸጥታን ዘረጋግጹ ተግባራት እውን ክብርታት ዓድዋ ብምዃኖም ኩሎም መዳርግቲ ኣካላት ብጽሒቶም ንክዋፁ ጻውዒት ኣቕሪቦም ክብል ሓበሬታ ግልጋሎት ኮሚኒኬሽን ኣመላኺቱ ዓወት ዓድዋን ዓብዪ ግድብ ህዳሴ ኢትዮጵያን ንሓበራዊ ረብሓን ዕላማን ብሓባር ሓደ ናይ ምዃን ውፅኢታት እዮም ክብሉ ዋና ዳይሬክተር ቤት ጽሕፈት ፕሮጀክት መተሓባበሪ ህንፀት ግድብ ህዳሴ ኣረጋው በረ ገሊጾም እቶም ዋና ዳይሬክተር ምስ ግልጋሎት ዜና ኢትዮጵያ ብዝነበሮም ጻንሒት ከም ዝገለጽዎ ኢትዮጵያውያን ንምኽባር ሉዓላውነት ሃገሮም ብዝሓበረ ቅልጽም ብዘካየድዎ ተጋድሎ ንታሪክ ዓወት ዓድዋ ብድሙቕ ቀለም ምጽሓፍ ክኢሎም እዮም እዚ ዓወት ኣብ ትሕቲ ጭቆና ንዝነበሩ መላእ ጸለምቲ ህዝብታት ልዑል ምልዕዓል ዝፈጠረ ታሪኻዊ ፍጻመ እዩ ክብሉ እውን ኣረድዮም ናይ ሕዚ ወለዶ ምስ ድኽነት ንዝገብሮ ተጋድሎ ዓብዪ ግድብ ህዳሴ
بناي عاسو عقمي بمهنات نتاريخ عدوى مدقام مقالون أملاخيتهم مبل عسرا وددر ريلي ماراثون إثيوبيا بكلل تግራይ ከተማ عدوى تساليتم بريزيدنت فيدريشن أتليتيكس إثيوبيا كوماندر أتليت سلاشي سهن نتي وددر ريلي ماراثون أجميرموم بمدب دك تبعتيو حقوس قبريهوت قموشو ديدان كالوت فلوتات أتليتاتن كم ستساتفو تحبير اللهم بمداي دك آنستيو دما يعلم زرف يهوالاو اجيغايو تاين لملم حيلون حويسوم كالوت أتليتات استساتفان تخونا أتليت يعلم زرف يهوالاو اجيغايو تايه كمون عسايج ايچو كاب قداماي كساب سالساي بموصا وددرن كمزازما تحبير اللهم ابتي وددر كاب كلتيو صوتا كاب قداماي كساب سالساي نزوصو تودادرتي شلماتنا فلوطنتو هايبوم كبل مسارحتنا مرها سلام مرسا صبصيبو اللهم زيننا حزون يقصل إثيوبيا ماخل سلطنة تكال ميترولوجي عالم بمخان كم زتمرتت انستيتيوت ميترولوجي إثيوبيا أفليتهم أتي انستيتيوت ماخل سلطنة أهجر أفريقيا نبي إثيوبيا نمسا ناغوروز نبرت عري بتكال ميترولوجي عالم تقبلنت مركبو تجليتلهم أتي حريا إثيوبيا كل مرة سرحتي نختت عناقد كم زحجزا انستيتيوت ميترولوجي إثيوبيا أملاغيتهم تبلكتي حزد ما نب زرزر زيناتاتك حلف من قلي تاريخاو كينات عدوى كاب زخونو قدات حدا وعلي وجعل مخانو يذكر بوعلي وجعل إثيوبيا بتحتي بعداو مجزاتي نمتاو بمداي طاليان زتحسب شرحي بمنطاق عالم زدم تاريخ عوت عدوى تصحيف يركب عبادي دمك بزي قداي ملكيتو زي صعب صعب داليلنا لو تخطاتيرنا نمس قدمي 129 عمت أب عدوان نستخايدن إثيوبيا نتاليان سعيرا نستعوتتلو تاريخاو كنات عدوا من كل مغنيات تغيروم كابل زصرحو قدات قدمي 136 عمت استقبر وعلي وجالي كند مخاني نقر اسرعان كزحازة وعلي وجالي بمداي داغموات امنيليكن بوكيل نغوس طاليان كونت انتوليني أب ور إلو أكبابي وجالي أب زتبهال بوتا اسران حموشن ميازيا شعن شمونتا 181 عام تمرت استفت موعليوم طاليان وعلي وجالي ناي نقدن فقر نيويلا نمقرب ولا كوا تفتنت بمداي إثيوبياوያን ግና ብዙሕ ጥርጣረ ክርክርን ተቃውሞን ዘለዓዓለ ከም ዝነበረ ታሪኽ የዘንቱ ብፍላይ ብምኽንያት አንቀጽ 17 ዝተልዓለ ተቃውሞ ሞንጎ ኢትዮጵያን ጣልያንን ንዝተኻየደ ኩናት መንቀልሙኛ ኣብ ዝተጻሕፈ አንቀጽ 17 ንጉሰ ነገስት ኢትዮጵያ ንዝደልይዎ ጉዳይ ኩሉ ብሓጋዝነት ወገን መንግስቲ ጣልያን ምልኣኽ ከም ዝኽእሉ ዝገልጽ ሓሳብ ዝተቐመጠ እንትኸውን መንግስቲ ኢትዮጵያ ተደልዩን ተፈቂዱን ብመዳይ መንግስቲ ኢጣልያ ኣቢሉ ምስ መንግስታት ወጻኢ ርክብ ምግባር ከም ዝኽእል ዘመላኽት ቀጥታዊ ትርጉም ዝሓዘ እዩ ብቋንቋ ጣልያንኛ ኣብ ዝተጻሕፈ ድማ ትርጉሙ መንግስቲ ኢትዮጵያ ምስ መንግስታት ወጻኢ ዘካይዶ ርክብ ብመዳይ መንግስቲ ጣልያን ኣቢሉ ከካይዶ ከም ዝግባእ ዝድንግግ እዩ እዚ ድማ ርክብ ወጻኢ ኢትዮጵያ ብቐጥታ ብመዳይ ጣልያን ንክፍጸም ዘገድድ ነይሩ ብመዳይ እዚ ጣልያን ሉዓላውነት ኢትዮጵያ ብዝጠሓሰ መንገዲ ኣብ ትሕቲ ባዕዳዊ መግዛእቲ ንምውዓል ጻዕርታት ክገብር ብዕሊ ጀሚሩ ኣካይዳ ጣልያን ዝተገንዘቡ ነገስታትን መኳንንታትን ኢትዮጵያ ውዕሊ ውጫሌ ከም ዘይቅበልዎ ምግላጾም ይንገር
እንተኾነ ግና መንግስቲ ጣልያን ውዕል ውጫሌ ንምፍራስ ስለ ዘይተቐበሎም ኢትዮጵያ ውዕል ውጫሌ ኣፍሪሳ ንዘይተርፍ ኩናት ንክትዳሎ ልዑል ኣበርክቶ ካብ ዘበርከቱ ሰባት ማእኸል እቴጌ ጣይቱ ቡጡል ምንባረን ታሪክ ይሕብር። ኣብቲ እዋን ሽርሒ ከይዲ ጣልያን ዝተገንዘባ እቴጌ ጣይቱ ኣነ ሰበይቲ እየ ኩናት ኣይፈቱን ይኹን ደኣ እምበር ከምዚ ዝኣመሰለ ውዕሊ ካብ ዝቕበል ኩናት ይመርጽ ይስምዑ ንጉስ ዝብል ቃል ብሕራን ሓሊፈን። ጣልያን ዶብ ጥሒሱ ኢትዮጵያን ህዝባን ኣብ ትሕቲ ባዕዳዊ መግዛእትን ምውዓል ቁልዕ ወራር ፈጸመ። እዚ ብፋሽስት ጣልያን ኣብ ልዕሊ ኢትዮጵያን ኢትዮጵያውያንን ዝተፈጸመ ወራር ኩሉ ኢትዮጵያዊ ብሓድነት ክምክት ነጋሪቱ ፈር ተኣወጀ። ካብ 4 ኣንፈት ኢትዮጵያ ኩሉ ንዘይተርፍ ዓወት ናብ ዓድዋ ዘሚቱ ኣብ ልዕሊ ወራር ጣልያን ሓይሉ ዓሪፉ ዓወት ኩናት ዓድዋ ጨበጠ። ኢትዮጵያውያን ሉዓላውነትን ናጽነትን ሃገሮም ብኽቡር መስዋዕትነቶም ካብ ምርግጋጽ ንላዕሊ ዓለም ብዓለሙ ዘስደመመ ታሪኽ ኣብ ዓድዋ ብምጽሓፍ ሰዓራይነት ጸለምቲ ህዝብታት ኣውጆም። እዚ መለለይ ናጽነት ጸለምቲ ህዝብታት ዝኾነ ኩናት ዓወት ዓድዋ ቅድሚ 129 ዓመት 23 ለካቲት 1888 ዓ.ም ኣብ ጎቦታት ዓድዋ ዝተፈጸመ ታሪኽ እዩ። ዓወት ዓድዋ ጀግንነት ኢትዮጵያውያን ዘመስከረ ዓለም ብዓለሙ ዘስደመመ ወረርቲ ባዕዳውያን ሓፊሩ ሰዓራይነት ኣፍሪካውያን ዘጉልሀ ድሙቕ ዓወት ምዃኑ ታሪኽ ዝጽሓፉ ሓቂ። ዓወት ዓድዋ ልዕልናን ክብርን ሃገር ንምርግጋጽ ኣብ ዝተገብረ ኩናት ዝተረኸበ ዓወት ምዃኑ ፖለቲከኛ ገብረ ገርግስ ግደይ ገሊጾም ኣሎም። እቶም ፖለቲከኛ ነዚ ዝበሉ ምስ ጣብያና ኢቲቪ ትግርኛ ኣብ ዝነበሮም ጻንሒት እንትትከውን ዓወት ዓድዋ ዓወት ኢትዮጵያውያን ጥራይ ዘይኮነስ ዓወት ኩሎም ጸለምቲ ህዝብታት ምዃኑ እዮም ኣረጋጊጾም ዘሎም። ብፍላይ ድማ በትሕቲ መግዛእቲ ንዝነበረ ሃገራት በሪ ናጽነተን ዝኸፈተ ምንባር እውን ኣረዲኦም። ጌታቸው ዓለሙ ኣዘራሪብዎም ኣሎ። ዓወት ኩናት ዓድዋ ልዕልናን ክብርን ሃገር ንምርግጋጽ ኣብ ዝተገብረ ኩናት ዝተረኽበ ዓወት እዩ ክብሉ ምስ ጣብያና ኢቲቪ ትግርኛ ጻንሒት ዝገበሩ ፖለቲከኛ ገብረ ገርግስ ግደይ ገሊጾም። እቶም ፖለቲከኛ ዓወት ኩናት ዓድዋ ኣብ ትሕቲ መግዛእቲ ንዝነበራ ሃገራት እውን በሪ ዝኸፈተ ኢሎም። ኣብ ዝሓለፉ 50 ዓመታት 40 ዓመታት ዝረኣናዮም ወይ እውን ድሕሪ ዝረኣናዮም ኩሎም ነገር ምስ ስልጣን ተተሓዝዮም ምናልባት ክብሪ ሃገር ክብሪ ህዝቢ መሰረት ዝገበሩ ይኮኑ። እቲ ናይ ዓድዋ ዓወት ግን ናይ ሃገር ክብሪ ናይ ሃገር ልዕልና ናይ ህዝቢ ልዕልና ንምግሃድ ዝተገብረ ዓወት ስለ ዝኾነ ምናልባት ኣብ ኢትዮጵያ ጥራሕ እውን ዘይኮነስ ኣብ ዓለም እውን ምናልባት ቀዳሚ ዓወት ይኽትሎ እውን ትኽእል ማለት እዩ። ደተን ስታት 50 ገለን ሃገራት ኣብ ትሕቲ ቀይዲ ናይ ባዕዳዊ ሓይሊ ዝነበራ እዚ በሪ ከፊቱለን ናብ ነጻነት ዘሰጋገረ ምናልባት እውን ኣብ ሓደ ከባቢ ደኣ ይፈጸም እምበር ዓወት ናይ መላእ ጭቁን ህዝብታት መርኣይ ዓወት ስለ ዝነበረ ምናልባት ኣብ ዓለም ካብ ዘለዉ ዓወታት ዛዕባይ ዓወት ኢልና ተወሰድና እውን ምግናን ዝኾነ ይመስለኒ። ዓወት ዓድዋ ሓቂ ዘተኣኻኸቡ ብሄራዊ ሓድነት ዝወለዶ ዓወት ምንባሩ እውን እቶም ፖለቲከኛ ገሊጾም። ነቲ ዘመናዊ መሳርያ ነቲ ዘመናዊ ዝበሃለ ጽዋር ዕላማ ነቲ ገባታይ ወይ ድማ ነቲ ዓማጻይ ጉልበት እቲ ሓቀኛ ብዘይ ምንም ኣጽዋር ክስዕሮ ዝገበረሉ ሓደ ምኽንያት ኣብ ሓቅን ኣብ ሃገራዊ ክብርን ዝተመስረተ ሃገራዊ ሓድነት ህዝባዊ ሓድነት እዩ። ወላ ዝደለየ ዕጥቂ ምጻእ ተሓቂ ክስዕር ኢሎም ከይዶም ቶም ሽዑ ነዚ ዝመርሑ ዝነበሩ ጀጋኑ ይኹን ህዝቢ ባዕሉ ሶት ዝበልዎ ድማ ጉህድ ኮይኑ ምናልባት እውን ንብዙሓት ዓለም እውን ዘደንገጸ ነይሩ ማለት እዩ። ሓቅስ ልዕሊ ጉልበት ምዃኑ ዘርአየ እውን ክትብሎ ትኽእል። ስለዚ ሓቂ ዘተኣኻኸቦ ብሄራዊ ሓድነት ነይሩ ማለት ይከኣል። ኣይተ ገብረ ገርግስ ዓወት ዓድዋ ምሕፋስ ዝተፈላለዩ ተዋሳእቲ ምንባሮም ድሕሪ ምግላጽ ልዕሊ ኩሉ ድማ ንህዝቢ ኢትዮጵያ ልዑል ክብሪ ይግብኦ ኢሎም። እቲ ዝዓበየ ጅግና ናይ ዓወት ዓድዋ ህዝቢ ኢትዮጵያ እዩ ባዕሉ። ምክንያቱ ከም ዝፍለጥ ዝተደራጀወ መከላከያ ሰራዊት ዝተደራጀወ ሎጂስቲክስ ኣይነበረን። ከካብ ማሕረሱ እዩ ተላዒሉ እቲ ህዝቢ። ስለዚ ብሓፈሻ ክትርኢ ከለኻ እቲ ሃገራዊ ወነ ዝነበረ ህዝቢ ባዕሩ ካብኡ ግን ኣብዚ ክትርስዖም ዘይትኽእል ናይ ባዕሎም ዝኾነ ኣስተዋፅኦ ዘለዎም መራሕቲ እውን ኣለዉ። ባዕሉት ናይ ኣፄ ምኒልክ ምናልባት ብዝተፈላለየ ስያመ ክወሃቦ ክእል እዩ። ቀሊል ኣይኮነን። ብዘይ ምንም ቴክኖሎጂ ብዘይ ምንም ናይ ኮሚኒኬሽን ዘመን 100,000 ሰብ ክተስልፍ ምኽኣል ማለት እንታይ ዓይነት ሲስተም እዮም ተጠቒሞም ከመይ ዓይነት ነቲ ግዜ ዝምጥን ኣተሓሳስባ ነይርዎም ክትብል ትኽእል። ኣብዚ ዝተሳተፉ ከምኒ ኣሉላ ከምኒ ኣብዲሳ ኣጋ ብዙሓት ጀጋኑ እውን ነዚ ብጣዕሚ ብመርኣያነት ዝተዋግኡ ዝተዋደቑ እውን ኣብዚ ክዝከሩ ይግብኦም። ብሓፈሻ ግን ህዝቢ ኢትዮጵያ ኣብቲ ሽዑ ሰዓት ዘርአዮ ፍሉይ ኣብ ዓለምና ክግበር ዘይኽእል
ተኣምራዊ ዝኾነ መስተንክራዊ ዝኾነ ዓወት ነቲ ህዝቢ ግን ዓብይ ክብሪ ይግብኦ ማለት እዩ ዓወት ዓድዋ ኣህጉራውን ሃገራውን ረብሓ ከም ዝተረኸበ እውን እቶም ጋሻና ገሊፆም ኣብ 90 ሰዓት ኣፍሪካ ናይ ሓርነት ተጋድሎ ነይሩ ፓን ኣፍሪካኒዝም ብዝብል ስያመ ዝተበለ ማለት እዩ እቲ ፓን ኣፍሪካኒዝም ክኾን ደይኮን ኣይኸውንን ዝብል ኣብ ሕቶ ምልክት ዝወደቀ ነይሩ ብስርኸይኑ ይከኣል ድዩ ነፃ ምውፃእ ዝብል ነይሩ ስለዚ ነቲ ባህጊ ነቲ ናይ ነፃነት ተስፋ ዘጋሃደ ንኣፍሪካ ናይ ብሓቂ ነፃ ክወፁ ከም ዝኽእሉ ብተግባር ዘርአ ሓደ እዚ ኣህጉራዊ ፋይዱ እዩ ካሊእ ኣብ ኢትዮጵያ ሃገር ተዓቢ ካብ ናይ ግለይ ረብሓ ሃገር ተዓቢ ካብ ናይ ጉጅለ ረብሓ ዝብል ኣምፂኡ ነቲ ሃገር ናይ ሓድነት ሃገር ክትከውን ቀሊል ኣይኮነን ዋላ እኳ ዝሓለፈ 50 ዓመት ተፈተነና ቀሊል ዘይበሃል ናይ ሓድነት መርኣይ ሓድነት ኮይና እውን ክትቅፅል ገይርዋ ማለት እዩ ስለዚ እቲ ናይ ዓድዋ ዓወት እቲ ናይ ዓድዋ ሓቢርካ ዝተኸፍለ መስዋእቲ ናይ ሓድነት ቃል ኪዳን እውን ኮይኑ ነዚ ሃገር እዚኣ ቀሊል ዘይበሃል ምዕባለ ቀሊል ዘይበሃል ፀጋ ቀሊል ዘይበሃል ሓይሊ ኮይኑ ዋፀኒሑ ክትብሎ ትኽእል ማለት እዩ እዚ ወለዶ ንዓወት ዓድዋ ክትክእ ዝኽእል ስራሕ ንክሰርሕ ዝመዓዱ ኣይተ ገብረ ገርግስ ግደይ ምስ ዓለም ንቅድሚት ኣብ ምኻድ ክስራሕ ከም ዘለዎም ምዒዶም ዝመፅእ ዘሎ ዓለም ያው ዓብላላይ ኣተሓሳስባ ዓለም ይመፅእ ኣሎ ምናልባት ንሕና ንኸዶ ዘለና ምናልባት ከባቢ ተኮር ዝገበረ ምናልባት ንዓና ነቲ ታሪክና እውን ዘይምጥን ነቲ ጥንታዊ መንነትና እውን ዘይምጥን ኣተሓሳስባታት ክተርፎ ኣለዎ ተዘይኮይኑ ኣብ ውሽጣዊ ገዛ ዓየና ዕኒኒ እናበልና ብደጋዊ ሓይሊ ክንብላዕ እውን ንብልዕሉ ንኽእል ዕድል እውን ልዑል እዩ ስለዚ በዓል ቻይና ናበይ ይኸዳ ኣለዋ ኣፍሪካ ዕዳጋ ሙሉእ ተቆፃፂሮ ኣለዋ ንሕና ግን እስካብ ሕዚ እታ ንኽደና ክዳን እውን ክነምርት ኣይከኣልናን እታ ንበልዓ ምግቢ እውን መሊእና ክነምርት ኣይከኣልናን ሶ በዚ ደረጃ እዚ እቲ ዓለም ናብ ሓደ ይእከብ ዘሎ ንሕና ግን ቁርብ ድሕር ዝበለ ተሓሳስባ ኣሎ ንሱ ክንገድፎ ክንክእል ኣለና ምስቲ ዓለም ዝጎየ ዘሎ ንሕና እውን ክንራመድ ኣለና ዝብል ሓሳብ ኣለኒ ያው ዕላማ ዓወት ዓድዋ ንምፍፃም ዝኽእል ናይ ሕራነ ወለዶ ክፍጠር ከም ዘለዎም ኣይተ ገብረ ገርግስ ኣረዲኦም بعد زينا حزوني قتل تملكتنا حزدما ناب زينا وتاع سجر بريزيدنت دونالد ترامب تمال عربي اب اوفيشال اوفال اوفيس ابزكايد و ركب بريزيدنت يوكرين فولوديمير زيلنسكي اخبرت البو كبلو نقيفهم نزي سعبو ترامب نتي يوكرين مس روسيا زاتو توكينات نمززام يحجز يزولو وعلي معدنات مفرام زنبرم مدب نجزيو سريزم ولوم أزي زي تحاسب في الصامة أهجراوي زمدناتات أوروبان عالمن كغير كم زقل ونقلت لهم. بريزيدنت زيلنسكي دحري ركبهم أمريكا فولي معدنات يوكرين كتركب زقل وعل كفرممو كاتسيلو حبراو مجلس كوبو مدب نيروم. انتقونا جنا زيلنسكي ترامب أب لعليهم دحري مش الدارومن نعقد مرأيمن كاب وايت هاوس وتيوم كيدوم يوم. ترامب نزيلنسكي مثال سايكونات عالميقا تقامر زلخام ازي تقبر زلخا نامريكا كبرت زيهبيو اذا هاجر كابتي بزحات سبات كخون اللو زبلو نلعلي دقيفاتك يا ودينوم عبا موداتا 10 دقائق نايتي ناستات 45 دقائق زقصله ركب امونغو ترامب مكتلو جي دي فانس زلنسكين وطري زتملو ملوات قالات صعيبيوم زلنسكي روسيا هبا زحلف اوانات زاتو تقال الناشع زعصفت له تاريخ بمتقاس زي ابزي غزي زي كتزاته زاتو تقال بطنقاقه كركم زلو تلابيوم باركست ملكتي بموداتا قندقن زيناتات زعلتي كزخاخركم قدامي منستر رابي أحمد مبل حدميتن 29 بعال عوت عدوى مخنيات بمقبار ملغتن كعب صحكم محلالي فوم عفو قباي بايتو فيدريشن أغنيو تشاقر بعال عوت عدوى ملكتهم ملغتن كعب صحكم محلالي فوم
ካብ ዜና ወፃኢ ፕሬዚዳንት ዶናልድ ትራምፕ ትማል ዓርቢ ኣብ ኦቫል ኦፊስ ኣብ ዘካየድዎ ርክብ ንፕሬዚዳንት ቮሎዲሚር ዘለንስኪ ኣኽብሮት ኣልቦ ክብሉ ነቒፎም ባርከት ተመልከቲ ማዕድ ዜና በዚ ዛዚምና ስለምክታልኩም ኣዝና ነመስግን ሰላም